እቲ ዝፅሕፍዎ ሕጂ ንዓይን ዓወት በዚ ከምዝዳውን ክንገብሮ ኢና ዝብሉ ኣተሓሳስባ ዘለዎም ኣነ ገርሚ ድብለኒ። ኣብዚ 61 ክፍለ ዘበን ሕሰቦ ኣብዚ 61 ክፍለ ዘበን ከምዚ ዓይነት ነገር 61 ክፍለ ዘመን ዓወት ብቀዳማይ 41 ነርና 47 ነርና ምስ ቀዳማይ ዓወት እንታይ ዋትና ዳ 61 ዳ ካሎ ዓወት መኽስጊደ ክንደይ ወሲኽ ካሉ ተረዲእ ካሎ 21 ክፍለ ዘመን ማለት ክንደይ ዕድሜ ዝኾኑ ዘሎ 2000 እዩ ዝኾኑ ዘሎ 2000 ከዓኒ 21 ተደመሮ 21 ክንደይ ክኾን ኣሎ 40 ገለ ምልን ዓመት ክኸውን ማለት ማለት እዩ ብ40 ገለን ክፍለ ዘመን ሽዑብ ክንደይ ክኾን ኣሎ 4000 ሱሳን ገለ ምልን ክፍለ ዘመን ድማ ክንደይ ዝኾኑ ዘሎ ዓወት 6000 ዓመተ ምህረት ኣብ 2000 ዓመተ ምህረት ኢና ዘለና ዓወት ሕንጢርካን 4000 ዓመት ሓሊፍካን ኣለኻ 4000 ዓመት ዓወት ብውሑድ እኳ ከይከውን ገለ መዓልታት ተዋርሕ እኳ ከይከውን 4000 ዓመት ንቅድሚና ኬድካ ኣለኻ ዓወት መኸሲ ግደፍ መኸሲ ብቀዳማይ 47 ኔርካ ሕጂ እንታይ እዋንካ ናብ 61 ኬድ ዋ ክንደይ ዓመት ዲ ከትስወድ ለ መርገ ተረዲእካ ቤት ግደፊ ንምክር ኣለና ግደፊ ሓሳብ ዋ